በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥቅምቲ ዕለት 27 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። በዚ ሎማዓንቲ ወርሓዊ በዓል ናይ መድኃኔዓለም ኣምላኽና እዩ። እንኳዕ ናብዚ ክቡር በዓል መድኃኔዓለም ኣምላኽና ብሰላም ኣብፅሐና። መድኃኔዓለም ኣምላኽና እዚ ኩሉ ክንብድሎን ክፉእ ስራሕና ከይረኣየ ንንስሓ ዕድመ እንዳወሰኸ ስጋብ ሕጂ ሰዓትን ደቂቕን ስለ ዘብፅሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘጥቅምቲ 27 እንኳዕ ናብ ፈጣሪና መድኃኔዓለም ክርስቶስን ናብ ቅዱሳን አባ መቃርስ ንኣቡነ መብዓ ጽዮንን ናብ አባ ጽጌ ድንግልን ዓመታዊ በዓል ብሰላም ኣብፅሐኩም ኣብፅሐና አሜን። መድኃኔዓለም ክርስቶስ ጎይታና መድኃኔዓለም ክርስቶስ ንዓና ክብል ብዝፈጸሞ ናይ ምድሓን ስራሕ ክፍኣት ኣይሁድ ሰዓት 3 ናይ ምሸት ኣብ ውሽጢ ጌተሰማኒ ሓዝዎ። ሙሉእ ለይቲ ምስ ቀያፋን ሃናን ምስ ሃናን ቀያፋን ክመላለስዎ ኣሲሮም ክቕጥቅጥዎ ሓደሩ። ስቕ እንተበሎም ንዓይኑ ሸፊኖም ገጹ ጠፍዕዎ ምራቆም ተፍእሉ ዘበዘቡበት ንርእሱ ድማ ብዘንጊ ሓረምዎ። ንሱ ግን ንኹሉ ተዓገሰ። ንጉሆ ካብቲ ገዛኢ ሞት መታን ከፍርዶ ኣቕረብዎ ብ3 ሰዓት ኣካሉ ክሳብ ዝውዳእ ድማ እንዳወቕዑ 6666 ጊዜ ገረፍዎ። ኣብ ሊቶስጥሮስ ኣደባባይ ንጉስ ርሑስ መስቀል ኣሰኪሞም እውን ናብ ቀራንዮ ናደፋፍኡ ወሰድዎ። ሰዓት 12 ብነዋሕቲ ምስማር ኣብ 5 ቦታ ሸንኪሮም ሰቐልዎ። 7 ዓበይቲ ተኣምራት ኣብ ምድርን ኣብ ሰማይን ተራእዩ። ዓለም ጸልሚታ ከላ ጎይታ ኣብ ልዕሊ መስቀል ኮይኑ 7 ቃላት ተዛረበ። ናይ ቀትሪ ኣከባቢ ሰዓት 3 ብባህሪ ስልጣኑ ቅድስቲ ነፍሱ ኣብ ካብ ቅዱስ ስጋኡ ፈለየ። በታ ሰዓት ድማ ናብ ሲኦል ወሪዱ ነቶም ዝተኣሰሩ ኩሎም ፈትሖም። ሰዓት 5 ለዋሃት ዮሴፍን ኒቆዲሞስን ብዓብይ ክብርን ሓዘንን ኣብ ሓዱሽ መቃብር ቀበርዎ። በታ መዓልቲ ድንግል ማርያም ልባ ብሓዘን ተቓጸለ። ቅዱስ ዮሃንስ ፈታዊኡ ድማ ፍጹም ልቕሶ ኣልቀሰ። ቅዱሳን ኣንስቲ ድማ ክእውያ ወዓላ። ፈጣሪና ኢየሱስ ክርስቶስ ዝተሰቕለ መጋቢት 27 እኳ እንተኾነ እቲ በዓል ናብ ጥቅምቲ ክመጽእ ዝገበሩ ኣበው ሊቃውንቲ እዮም። ምክንያቱ ድማ ብዙሕ ግዜ መጋቢት 27 ኣብ ውሽጢ ዓብይ ጾም ስለ ዝውዕል ብምዃኑ ናይ ንጉስ በዓላት ኣብ ዓብይ ጾም ስለ ዘይፈቀዱ እዩ። ምንም እኳ ኣብ ቀረባ ግዜ ኣብ ዓብይ ጾም ዘንግሱ ሓደ ኣብያተ ክርስቲያናት እንተሃለዉ ኣቦታትና ግን ከምኡ ዝበለ ስርዓት ኣየጽንሑናል። ከበሮን ናይ ሸብሸቦ ዝማሬን ድማ ኣብቲ ወቕቲ ዝተፈቕደ ኣይኮነን። በዚ ምክንያት እዮም ድማ በዓለ ስቕለት ንጉሱ ናብ ጥቅምቲ 27 ክመጽእ ከሎ መጋቢት 5 ምስ ኣቡነ ገብረ መንፈስ ቅዱስ ንግስ ናብ ጥቅምቲ 5 መጋቢት 10 መስቀል ናብ መስከረም 17 መጺኡ ከም ዝኽበር ኮነ። ቸርነትን ምሕረትን ኣምላኽነትን ለውሃትን ናይ መድኃኔዓለም ክርስቶስ ኣምላኽና ምስኩላትና ይውዓል አሜን። ቸርነቱ ምስኩላትና ይኹን ብዓይኑ ምሕረቱ ይጠመተና አሜን። ቅዱስ አባ መቃርስ ብጻዊ በዚ ስም ዝጽውዑ ቅዱሳን ብዙሓት እዮም። ዓብይ መቃርስ እስክንድርያዊ መቃርስ ባሕታውን ከም ምሳሌ ምጥቃስ ይከኣል። እዚ ቅዱስ ድማ መቃርስ ኤጲስቆጶስ መቃርስ ብጻዊ መቃርስ ዝሃገረ ቃው ይበሃል። ኩሉ ድማ መጸዊዒኡ እዩ። እዚ ቅዱስ ናይ 500 ክፍለ ዘመን ሰብ ክኸውን እንከሎ ተኸታሊ ቅዱስ ቄርሎስን ቅዱስ ዲዮስቆሮስን እዩ። ካብ ጽባቐ ህይወቱን ምስማር ቅዱስናኡን
ዝተላዕለ ኣበው ኣመስኪኖም ኣይጸገብዎን እዮም። ልቢ ኣምላኽ ቅዱስ ዳዊት ጻድቅ ከም ዕንበባ ይፈሪ ከም ዝበሎ ኣብ ናይ መዝሙር ዳዊት መዝሙር 91 ከምኡውን ወይከውን ከም ዕፅ እንተ ትክልት ሃበ ሙሃይ ማይ መዝሙር ዳዊት ካብ ፍቕዲ 1 ክሳብ 3 ከም ዝበለ ቅዱስ መቃርስ ብጣዕሚ ብዙሕ ትሩፋት ኣፍረያ። ቅድሚ ኩሉ ኣብ በረኻ ነባሪ ካብ ዝኾነሉ መዓልቲ ጀሚሩ ስለ ፍቕሪ ጎይታ ንውዓቱ ከም ዛራ ማይ ከም ዛራ እንዳፈሰሰ ንርእሱ ብሓፂን ዘንጊ ይሃርሞ ነበረ። ቃው ኣብ እትበሃል ሃገር ጳጳስ ኮይኑ ኣብ ዝተሾመ ጊዜ ድማ ተጋድልኡ ኣይቀነሰን። ወላ እኳ ጳጳስ እንተኾነ ዝለብሶ ናይ በረኻ ቆርበት እዩ። ካብ ብቕዓቱ ዝተለዓለ ሓጥኣን ህዝቡ ኣብ ግንባሮም ተጻሒፉ እናተረኣዮ ስለ ወገናቱ የልቅስ ነበረ። ኣብ ውሽጢ ቤተ መቅደስ ቆይሙ ክሳብ ክሳዱ ዝቃጸል ድማ የልቅስ ነበረ። ኩሉ ግዜ ክቅድስ ከሎ ንጎይታና ምስ መላእኽቱ ይርእዮ ነበረ እሞ ሓደ መዓልቲ ድማ ንጎይታ ንቅዱስ መቃርስ ኦ ጳጳስ ነዞም ህዝቢ ገስጾም እንተገሲጽካዮም እሞ እንተዘይሰምዑኻ እቲ ዕዳ ኣብ ልዕሊኦም እዩ በሎ። ቅዱስ መቃርስ ድማ ነቶም ህዝቢ ካብ ሓጢኣቶም ክምለሱ ይምኽሮምን ይልምኖምን ነበረ። ድሕሪ እዚ ኩሉ ኣብ ጉባኤ ኬልቄዶን ጉባኤ ኣብዳን 636 ጳጳሳት ንንጉስ ፈሪሖም ንሃይማኖቶም ክሕዱ ከለው ቅዱስ ዲዮስቆሮስን መቃርስን ንተዋህዶ ኣይንክሕድን ብማለቶም ድማ ኣበይዎም ብዙሓት ሰቃዮም ድማ ናብ ደሴት ጋግራ ኣሳደድዎም። ቅዱስ ዲዮስቆሮስ ኣብ ውሽጢ ጋግራ ክመውት ከሎ ቅዱስ መቃርስ ናብ እስክንድርያ ተመሊሱ ንህዝቢ ክመክር ከሎ ሓዝዎ። ናብ መሬት ደርብዮም ድማ እናደጋገሙ ንኾላሊቱ ረገጽዎ። ካብ ብዝሒ መከራኡ ድማ በዛ መዓልቲ ነፍሱ ኣሕሊፉ ሃበ። እዚ ቅዱስ ንምውታት ምትንሳእ ወሲኽካ ብዙሓት ተኣምራት ሰርሐ። በረኸቱ ይሕደረና። ኣበው ድማ ስለ ቅዱስ መቃርስ ኢሉ ጎይታ ክምሕሮም ከምዚ ኢሎም ይጽልዩ። ሰላም ሰላም ለፈያታዊ ዘቀደሶ ሃገረ ጽጌ ይኣሃዝ ምስለ ጻድቃን በተዋርሶ ተዘከረኒ ክርስቶስ ዓመት መጽእ ለተዋቅሶ በእንተ መቃርስ ጻድቅ እንተ መጠወ ነፍሶ ወበበትረ መስቀል ዘይዘብጥ ርእሶ ይብል ኣርኬ ዘጥቅምቲ 27 በረኸቶም ናይ ኣባ መቃርስ ምስ ኩላትና ይኹን ኣሜን። ከምኡውን ኣባ መባጽዮን ሃገርና ኢትዮጵያ ብጣዕሚ ብዙሓት ቅዱሳን ክተፈሪ ከላ ሓደ ሓዲኦም ድማ ዝተፈልዩ እዮም። ጻድቅ ኣባ መባጽዮን ኣብ 15ቲ ክፍለ ዘመን ኣብ ከባቢ ሽዋ ወይ ከዓ ሻሞ ዝተለዓሉ ጻድቅ እዮም። ገና ካብ ቁልዕነቶም ፍቕሪ ናይ እመቤትናን ናይ ጎይታናን ዝመልኦም ነበረ። ኣብ 3 ዓመቶም ካብ ጋሻ ዝወሰድዋ ስእሊ ኣድህኖ ተፈልያቶም ኣይትፈልጥን ነበረት። ኣብ ግዜ ጉብዝናኦም ድማ ብሉያትን ሓዲሳትን ንቅኔ ወሲኽካ ተምሃሩ። ንቤተሰቦም ኣፍቂዶም ብምናኔ ናብ ገዳም ኣተዉ። ድሕሪኡ ዘሎ ገድሎም መን ክኢሉ ክዝርዝሮ እዩ። ብፍላይ ዓርቢ ንናይ ጎይታና 13 ሕማማት ንምዝካር ዝቕበልዎ ዝነበሩ መከራ ብጣዕሚ ብዙሕ እዩ። እምኒ ተሸኪሞም ንባዓቶምን ረሃጾምን እንዳተንጠፍጠፈ ይሰግዱ። ብእምኒ ንደረቶም ሕቆኦምን ይሃርሙ፣ ንርእሶም ይገርፉ፣ ብዋንጫ ሓሞት ኮሶ መሊኦም ይሰትዩ ነበሩ። ድሕሪ እዚ ኩሉ ወርሒ ኣብ ዝመፀ ኣብ 27 ስለ መድሃኒ ዓለም ስዋ ጸሚቖም ሕምባሻ ሰሪሖም ኣብ ዕዳጋ ይወፁ እሞ ይዝክርዎ ነበሩ። ካብቲ ዝኽሪ ዝተንከፈ ይፍወስ ነበረ። ካብ ብዝሒ ንባዓቶም ዝተለዓለ ኣዒንቶም ምስ ጠፍአ ድንግል ማርያም መጺኣ ብርሃናዊ ዓይኒ ሃበቶም። ስለዚ ድማ ተኽለ ማርያም ወይ ከዓ በትረ ማርያም ይበሃሉ። ጎይታ ድማ ስለ ፍቕሮም ብኣምሳለ ህፃን ይግለጸሎም፣ ንሶም ድማ ሓቒፎም ይስዕምዎ ነበሩ። እዞም ጻድቅ ተዛሪብካ ዘይንውድኦ ተጋድሎኦም ጎይታ በዛ መዓልቲ
ንነፍሳት ካብ ሲኦል ከውፅኡ ስልጣን ሃቦም። አቡና ቅዱስን ጻድቅን አባ መባጽዮን ድሕሪ ብዙሕ ትሩፋት ዓረፉ። በረኸት ናይ አባ መባጽዮንን ምሕረት ናይ መድኃኔ ዓለምን ምስ ኩላትና ይኹን አሜን። አባ ጽጌ ድንግል ዘወለቃ እዞም ጻድቅ እውን አቡነ ጽጌ ድንግል ካብ ኣብ 1400 ክፍለ ዘመን ዝነበሩ ሊቅን ገዳማዊን እዮም። ሓረገ ዘርኦም ካብ ቤተ እስራኤል ከም ዝምዘዝ ወላ እኳ እንተተፈልጠ ኢትዮጵያዊ እዮም። ኣቐዲሞም ኣይሁዳዊ ብምዃኖም ንኢየሱስ ክርስቶስን ንኣዲኡ ድንግል ማርያምን ኣይኣምኑን ነበሩ። ዝተምሃሩ ድማ ብሉይ ኪዳን ጥራይ ነበረ። ኣብቲ ግዜ ድማ ንክርስቶስ ኣይተወልደን እቲ ትክክለኛ እምነት ኣይሁድ እዩ እናበሉ ምስ ክርስቲያን ይከራኸሩ ነበሩ። ሓደ መዓልቲ ግን ምስ ዓብይ ሊቅን ገዳማውን አቡነ ዜና ማርቆስ ተራኸቡ። እዞም ጻድቅ ስለዘይከኣልዎም ተሸኒፎም ብክርስቶስ ኣመኑ። አቡነ ዜና ማርቆስ ድማ ምሂሮም ክርስትና ምሳጥመቕዎም ጽጌ ድንግል በልዎም። ምስ መንኮሱ ድማ ጽጌ ብርሃን ተባሃሉ። ቀጺሎም ድማ ብጾምን ብጸሎትን ክጋደሉ ንእመቤትና ምስ ለመኑ ድማ ምስጢር ተገልጸሎም። ንናይ እመብርሃን ንስእለ አድህኖ በአበባ ተኸሊላ ብብርሃን ተዋሒጣ ድማ ተመልከቱ። በዚ ምክንያት ድማ ሎሚ ብጣዕሚ ዝፍለጥ ንማህሌተ ጽጌ 150 አርኬ ገይሮም ደረሱ። ክሳብ ዕለተ ዕረፍቶም ድማ ንእመቤትናን ንወዳን ኣብ ገዳሞም ኣብ ኣከባቢ ወለቃ ዝርከብ እንዳመስገኑ ነበሩ። በዛ መዓልቲ ድማ ዓረፉ። አምላክ ቅዱሳን በአማኑኤል ስሙ ብድንግል ማርያም እሙ ብዝፈሰሰ ደሙ ብዝተወግአ ጎኑ ብንጽህናኡ ብቅዱስናኡ ይምሓረና። ካብ መስቀሉን ካብ ቅዱሳኑን በረኸት ድማ ኣይፈለየና። አሜን አሜን ለይኩን። ጥቅምቲ 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ጎይታናን አምላኽናን መድኃኒናን ኢየሱስ ክርስቶስ፣ ቅዱስ አባ መቃርስ ብጻዊ፣ አቡነ መባጽዮን ጻድቅ፣ አባ ጽጌ ድንግል ዘወለቃ። ወርሓዊ በዓላት ድማ ቅዱስ መቃርስ ናይ ኩሎም መነኮሳት ሓለቓ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅ እና ሰማዕት፣ ማር ቅዱስ ፊቅጦር ሰማዕት። አሜን። በረኸት ረድኤት ናይ ኩሎም ቅዱሳንና ምስ ኩላትና ይኹን። ካብ ፍቅሪ ቅዱሳን ኣይፍለየና። ከባና ኣበባ ካብ ዜማ ኩሉ ዘውደቕኩ ድማ በአፈ ቅዱሳን ትጓሃን መላእክት ተአረመለይ። አሜን ወአሜን ወለኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ አጋዚት በፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ክዳንቺ አሜን አሜን ለይኩን።